ብርጌድ ንሓመዱ ብሕግን ብግብርን ዝብል መርሒ ቴማ ሒዙ፣ ብጉጅለ ጀሚሩ፣ ደሓር ብከተማ፣ ካብ ከተማ ናብ ዞባ፣ ካብ ዞባ ናብ ሃገር እናበለ፣ ሕጂ ኣብ መላእ ኤውሮፓን ዓለምን ሰንሰለት ፈጢሩ ዝኸይድ ዘሎ ህዝባዊ ማዕበል እዩ። እዚ ነዚ ቃልሲ ኣበጊሱ ዘሎ ወለዶ፣ እዚ መድረኽ ናተይ እዩ ኢሉ ዝኣምን፣ ናይ ምምራር ቃልሲ ይኣክል ናብ ግብሪ ንኺድ ብምባል፣ ጥርናፈኡን ውዳበኡን ኣብ ምሕያል ድማ ይርከብ። ጉዕዞ ብርጌድ ንሓመዱ ክሳብ ሕግን ስርዓትን ሰላምን ዲሞክራስን ኣብ ኤርትራ ዝረጋገጽ እዩ። ኣብዚ ክርሳዕ ዘይብሉ፣ እዚ ማዕበላዊ ምንቅስቓስ እዚ ስቕ ኢሉ ዝተበገሰ ኣይኮነን። መንእሰያት ኣብ ምንቃሕ፣ ኣብ ምውዳብ ዝሰርሑ ውድባት፣ ምንቅስቓሳት፣ ውልቀ ሰባት፣ ከምኡውን ሲቪል ማሕበራት ነይሮም እዮም። ስለዚ፣ እዚ ማዕበል እዚ ውጽኢት ናይዞም ኩሎም ዝተጠቕሱ እዩ ማለት እዩ። ኣብ መወዳእታ፣ ነጠፍቲ ብርጌድ ንሓመዱ ንኩልኹም ኣብ ውድባትን ምንቅስቓሳትን ደለይቲ ፍትሒ ዝነጥፉ ኣካላት፣ ሲቪክ ማሕበራት፣ ምሁራት፣ ክኢላታት ናይ ሕጊ፣ ነዚ ነቒልናሉ ዘለና ዕላማ ክትድግፍዎን ዓቕምኹም ዘፍቀዶ ከተበርክቱን ድማ ይጽውዕ ማለት እዩ። ኦኬ፣ ንሕና ከምቲ ኣቐዲሙ ክገልጾ ዝጸንሐ ግዜያውያን መሪሕነት ብርጌድ ንሓመዱ ጨንፈር ጀርመን፣ ክሳብ ሕጂ ዝገበርናዮም ንኣሽቱ ንጥፈታት ኣለዉ፣ ስራሓት ኣለዉ። ቀዳማይ፣ ብዛዕባ ጥርናፈ ህዝቢ እዩ። እዚ ድማ፣ እቲ ተበጊሱ ዘሎ ማዕበል ብከተማታት ጥርናፈ ገይሩ ውዳቤታቱ ከሐይል ከም ዘለዎ፣ መራሕቲ ክመርጽ ከም ዘለዎ እዩ። ካልእ ንሕና ከም ግዜያውያን ወከልቲ ወይ ድማ ከም ጨንፈር ናይ ጀርመን ዝገበርናዮም ስርሓት ሓደ፣ ኣብ ናይ ዕለት 20 ወርሒ 10 ሰላማዊ ሰልፊ ኣብ ጊሰን ኣብ ምድላውን ብኣካላዊ ምስታፍን ከምኡ ድማ ምስቶም ናይ ሕጊ ርክባት ብምግባር ኣብቲ ናይ ሕጊ ስርሓት ከመይ ይኸይድ ኣሎ ዝብል ርክባት ብምግባር ክንነጥፍ ጸኒሕና ማለት እዩ። ካልእ እውን ብግሎባል ደረጃ ምስ ኣብ ኤውሮጳን እስራኤልን ኣውስትራልያን ዘለዉ ግዜያውያን ወከልቲ ርክባት ብምግባር ብዛዕባ ብርጌድ ንሓመዱ ምስ ምንቅስቓሳትን ውድባትን በቲ ከዕውቶ ዝኽእል ኣገባብ ናይ ሓባር ስራሕ ክሰርሕ ከም ዝኽእል፣ ብርጌድ ንሓመዱ ካብ ምፍላጥ ቀንዲ ምንጭን ኣታዊታትን ፕሮፓጋንዳ ዝኾኑ ፈስቲቫላትን በዓላትን ህግደፍ ወጻኢ ክሳብ ኣብ ባይታ ወሪዱ ናይ ምቅላስን መደብ ክሳብ ዝሃለዎ፣ ነዚ ብኸመይ ክሰርሓሉ ይኽእል፣ ብኸመይ ኣገባብ ዝብል እውን ምምይያጥ ነይሩ። ተወሳኺ እውን ብዛዕባ ናይ ስነ ጥበባውያን ደለይቲ ፍትሒ ኣብ ዝገብርዎ ዝነበሩ ሙዚቃዊ ዑደቶም ዘጓነፎም ዕንቅፋት ብርጌድ ንሓመዱ ዝብል ነይሩ። ነዚ እውን ብዙም ኣኼባ ብምጥላብ ንምንታይ ከመይ ተገይሩ፣ ንምንታይ ከም ስም ብርጌድ ንሓመዱ ክኸውን ተደልዩ ተዘራሪብናሉ፣ መዕለሊ ድማ ተገይሩሉ ማለት እዩ። ከም ውፅኢት ድማ መግለፂ ኣውፂእና። ምናልባት መብዛሕትኹም ኣብ ሶሻል ሜድያ ሪኢኹሞ ትኾኑ፣ ናይ ብዙሓት ሃገራት ድማ ስዒቦሞ ማለት እዩ። ስለዚ ከም ወከልቲ ክሳብ ሕጂ ክንገብሮ ዝጸናሕና ብከፊል እዚ ነይሩ ማለት እዩ። ጽቡቕ ስማዕ? ያ። ኦኬ። ጽቡቕ ስማዕ ኣለኹ፣ ጌጸኛ። ሓፈሻዊ፣ እዚ ነይሩ እቲ ከም መኽፈቲ ክብሎ ዝደሊ። ብምቕጻል፣ ናብ ብጾተይ ከሕልፍ እየ ማይክሮፎን፣ ንሶም ቀጺሎም። ሕራይ፣ ሰላም፣ ሰላም ኩልኹም ኣባላት ብርጌድ ንሓመዱ፣ ከምኡ እውን ደገፍትን ተኸተልትን ኣባላት ብርጌድ ንሓመዱ፣ ከምኡ እውን ኩልኹም ኣባላት ምንቅስቓሳትን ውድባትን ማሕበራትን ከምኡ እውን ውልቃውያን ኣብዚ ናይ መጀመርያ ጉባኤና ተረኺብኩም ዘለኹም፣ ደጊመ ሰላም ክብለኩም እፈቱ። እሺ፣ ከምዚ ሽማይ ክብሎ ዝጸንሐ፣ ንሕና ንሎማዓንቲ ከም ኣዳላዊት ኮሚቴ ሓሙሽተ ዝኣባላታ ኢና ቆይምና። እሱ ኸዓ እቲ ክሳብ ሕጂ ክግበር ዝጸንሐን፣ ድሕሪ ሕጂ ከኣ ዕላማ እንታይ እዩ ዝብል፣ ክነቕርብ ኢና ማለት እዩ። ሕጂ ዘቕርበልኩም፣ ምጅማር፣ እዚ ህዝባዊ ማዕበል ወይ ድማ እዚ በርጌድ ንሓመዱ፣ ከመይ ነይሩ እንታይ ይመስል ማለት እዩ። ኩልና እኳ ንፈልጦ እንተኾነ፣ ምጅማር ህዝባዊ ማዕበል። ህዝባዊ ማዕበል ከም ኩሉ ንፈልጦ ኣብ ብዙሕ ኣጋጣሚታት፣ ምልዓል ህዝባዊ ማዕበል ኤርትራውያን ደለይቲ ፍትሒ ነይሩ እዩ። ሕጂ ግን ኣብ መወዳእትኡ ዝበጻሕና ንመስል። ምኽንያቱ ካብ ኩሉ እቲ ኣጋጣሚታት ነይሩ እንብሎ ምልዓላት፣ ምቁራጽ ዝተምሃርና ንመስል። ከም ውጽኢቱ እንሆ ኣብ ደስ ዘብል፣ ምስ ህዝብና ንዛተየሉ ጉባኤ ዝብሎ መዓልቲ ንሪኦ ዘለና፣ ውጽኢት እዩ ማለት እዩ። እምበኣር ህዝባዊ ማዕበል፣ በርጌድ ንሓመዱ ኣመዓባብልኡ ዋላ እኳ ኩልና ንፈልጦ እንተኾና፣ ንድሕሪት ምልስ ኢልና፣ ነቶም ዘይንፈልጦ ክንፈልጦ፣ ነቶም ንፈልጦ ድማ፣ ኣመዓባብልኡን፣ ምቕጻሉን ወይ ድማ ቀጻልነቱን፣ ንምውሓስ፣ ከም ውጽኢቱ እዚ ጉባኤ፣ ከም ዘለዎ ኮይኑ፣ ንድሕሪ ሕጂ ኸ እንታይ ንግበር ማለት እዩ? ኣብዚ ኩልና ንዝትየሉ፣ ኣቦታት፣ ኣዴታት፣ ምኽርኹም ክትልግሱልና፣ ንምቕጻሉ ድማ ምኽርኹምን፣ እዞም ተባዓት መንእሰያት ድማ፣ ገለ ክንላቦ ኢና ማለት እዩ። እሺ፣ እምበኣር፣ በርጌድ ንሓመዱ ነቶም፣ ብጽልኢ፣ ልቦም ዝዓወረ ናይ ጽልኢ ኲናት፣ ወረ ኲናትን ሳዕቤናቱን ከም ዳስ መርዓ ጸወታ ሕጸ ካብ ኤርትራ ናብ ኤውሮፓ ነቲ እንፈልጦ ሕብረተሰብናን፣ ጽልኢ ባህል፣ ጽልኢ ህዝብናን ማሕበራዊ ክብርታትናን ሕጊ እንዳባናን ኣፍሪሱ ሃገርና ዘባደመ መቐጸልትኡ ድማ ናብቲ እንኮ ሓውና ህዝቢ ትግራይ ዶብ ሰጊሩ ዓመጽን ግፍዕን ዝፈጸመ ስርዓት ክኹሕሉ ንደላይ ፍትሒ መንእሰይ ኤርትራ ብንዕቀት ብድዐን ከቃሽሹ ዝተላእኩ ኣባላት ጉጅለ ባህሊ ዋልታ ብሃገረ ሽወደን ጀሚሩ ንመላእ ኤውሮፓ፣ ዝነበረ ዕዶት ንኤርትራውያን ከደናግሩ ዳስ ጽልኢ ተኺሎም፣ ክስዕስዑ ወይ ድማ ከኹድዱ፣ ኣብቲ ዳስ ጽልኢ ድማ ተቃዋሚ ዝበሃል የለን። 400 ነይሮም፣ 40 ተሪፎም፣ ሎሚ ድማ ኣርባዕተ ኣለዉ። መንግስትና ዲክታቶር ዘይኮነ ዲሞክራሲያዊ፣ ንህዝቢ ድማ ይሓሊ ብምባል ጥሩምባ ድሕሪ ምንፋሕ፣ ቀጻሊ ጉዕዞኡ ናብ ሃገረ ሆላንድ ምዃኑ ክፍለጥ ተኻኢሉ። ኣብ ሃገረ ሆላንድ ድማ በቶም ተባዓት ተቓለስቲ ኣባላት በርጌድ ንሓመዱን ደለይቲ ፍትሕን ኤርትራውያን ኣብ ሕጊ ድሕሪ ምቕራብ፣ ኣብ ፈቐዶ ክሽነ ኮይና ክትቋዝም ከም ዝሓደረት ኩልና፣ ንዝክሮ እዩ ማለት እዩ። ካብ ሃገረ ሆላንድ፣ ብበረኻታት ጌራ እቲ ኣብ ሆላንድ ዘይሰለጣ ኣብ ሃገረ ጀርመን ከተሳልጦ ኣፍ ልባ እናሃረመት ክትዘልል ነቲ ዘሕፍር ታሪኽ ኩራዕ እናበለት፣ ክትሓድር እዩ ነይሩ ድሌታ ወይ ዕላማኣ። እንተኾነ ስሙር ምውድዳር ብርጌድ ንሓመዱ ድማ በቲ ኣብ ሜድያታት ኣብ ኩሉ መራኸቢ ብዙሃን ዝበሎ ቃል ብግብሪ ብምምጓቱ መን ካብ መን ኢኻ ከይተባሃለ ከም ፍልሖ ኣብ ከተማ ጊስን ዓለም ዘገረመ ዓወት ኣመዝጊቡ። ኣብ ኩለን ሃገራት ኤውሮጳ ድማ እናተወሃሃደ፣ በብዝነበሮ እናኸደ፣ እናሰዓበ፣ ብቕልጽሙ ንኤውሮጳ ካብ ዓመጽቲ ሓራ ኣውጺኡ። ጉጅለ ባህሊ ዋልታ ድማ ሳንጥኡ ጠቕሊሉ፣ ሕፍረቱ ተጎልቢቡ፣ ብዘይ ፍረ ናብታ ዝመጽኣላ በዓቲ ተመልሰ። እዚ መስል ክሳብ ሕጂ በጺሕናዮ ዘለና፣ ኣብ መሳርሕተይ ድማ፣ ተወሳኺ ኣለዎም። ጽሪኩም ሰማዕኩም። ቴንኪ። ሰላም፣ ስማዕ ኣለኹ ድየ? ምናልባት ነዚ ማይክ ዝሰራሕናዮ ከይመስለኩም፣ ቁሪ ሽያ ሽቁር ኣቢልና እንድሕሪ ኩላትኩም ከምኡ ከም ዘለኹም ይርድኣና እዩ፣ ግን ምስ ይቕሬትኡ፣ ብምቕጻል ንኩላትኩም እንቋዕ ደሓን መጻኹም፣ ኩላትኩም ኣብዚ ዘለኹም ብሓፈሻ በብሓደ ከማን ሰላም ክንብለኩም ዝግባእ እዩ። እንቋዕ ደሓን መጻኹም ክብለኩም ፍቱ ኣሕብር ኣቢለ። ቀጺለ ኣብቲ ዘለና መደባት ወይ ከዓ እቲ ሒዝናዮ ዘለና ክሳብ ሕጂ ተበጺሑ ዘሎ እኳ፣ እዞም ኣሕዋት ግልጽ ኣቢሎም እዮም። ኣነ ኣብቲ ናይ ዕላማናን ኣብቲ ቀጻልነትናን ሽያ ኣተኩር ኣቢለ፣ ክዛረብ እየ ማለት እዩ። በርጌድ ንሓመዱ ካበይ ናበይ፣ ዝብል መጀመርታ፣ ካብኡ ተበጺሑ ዘሎ ምዕባለታት ዝተገለጸ ወላ ከኣ ስሩዕ ቁመና፣ መደባት፣ ዕላማ ማለት እዩ። በርጌድ ንሓመዱ ካበይ ናበይ? በርጌድ ንሓመዱ ዝተረዶን ዝተወደኦን ኢሉ ዝተበገሰ ህዝባዊ ምንቅስቓስ ሎሚ ቅርጺ ሒዙ መትከሉ ኣነጺሩ ዝቃለስ መልክዕ ኣብ ምህናጽ ይርከብ። ተበጺሑ ዘሎ ምዕባለታት።